ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ ምዕቡል ግዜ ይኹን ኣብቲ ቀደም ግዜ ሰብ ጌና ዝኾነ ቴክኖሎጂ ከይፈጠሩ እንከሎ እውን እተን ሃገራት ወይ ድማ ኣብቲ ናይ ቀደም ግዜ ዝነበራ ዝተፈላለያ ግዝኣታት ዘመሳስለን ነገር እንድሕር ኣሎ፣ ኩለን ሃገራት ካብ ጥንቲ ጀሚረን ክሳብ ሕጂ መሬተን ዝከላኸሉለን ወተሃደራት ዘለውወን ብምዃነን እየን። እዞም ወተሃደራት ከኣ ብመሰረት ናይ ሃገሮም ዲፕሎማስያዊ ዝምድና ምስ ናይ ዝተፈላለያ ካልኦት ሃገራት ወተሃደራት ሓቢሮም ብምስራሕ ሓደ ተመሳሳሊ ጸላኢ ክዋግኡ ከምኡ ድማ ንሓድሕዶም ክተሓጋገዙ ተራእዮም እውን ይፈልጡ እዮም። ብፍላይ ድማ ኣብ ቀዳማይን ካልኣይን ውግእ ዓለም ብዙሓት ሃገራት ኣብ ክልተ ጨንፈር ተፈላለየን ከቢድ ደማዊ ውግእ ከም ዘካየዳ እዩ ዝዝከር። ድሕሪ እዚ ነዊሕ ዝነበረ ውግኣት፣ ብፍላይ ድማ ድሕሪ ካልኣይ ውግእ ዓለም ዝተፈጥረ ብዙሓት ሃገራት ወተሃደራተን ሓቢሮም ዝሰርሕሉ ኪዳን እንድሕር ኣሎ፣ እቲ ብኪዳን ሰሜን ኣትላንቲክ ወይ ድማ ብኣሕጽሮተ ቃል ብእንግሊሽ ኔቶ ተባሂሉ ዝፍለጥ ሕብረት እዩ። ንሕጂ ድማ እዚ ኪዳንን ድሕረ ባይትኡን ከምኡ ድማ ሕጂ ትራምፕ ንምንታይ እዩ ወትሩ ዝነቕፎ ዘሎን ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ካልኣይ ውግእ ዓለም ድሕሪ ምዝዛሙ ኣብ ዓለምና ክልተ ርእሰ ሓያላት ዝኾና ሃገራት እየን ካብቲ ውግእ ጸብለል ኢለን ዝወጻ። ንሰን ከኣ ኣሜሪካን ሕብረት ሶቭየትን ኮይነን ክልቲኤን ከኣ ዝተፈላለየ ፖለቲካዊ ኣመራርሓ፣ ማለት ኣሜሪካ ብዙሕነት ሰልፍታት ዘለዎ ዴሞክራሲ ትኽተል፣ ሩስያ ድማ ሓደ ሰልፊ ዝርከቦ ኮሚኒዝም ዝበሃል ስርዓት ትኽተል ብምንባራ እዩ። ናይዚ ናይ ኣይዲዮሎጂ ፍልልይ ውጽኢት ከኣ እዘን ክልተ ሃገራት ኣብ መንጎአን እንዳሓደረ ክዓቢ ዝጀመረ ዘይምስምማዕ እዩ ነይሩ። ኣሜሪካ ከኣ እታ ስርዓት ኮሚኒዝም እትኽተል ሕብረት ሶቭየት ካብቲ ዝነበረቶ ምብራቕ ኢሮጳ ሓሊፋ ንምሉእ ኢሮጳ ከይትበልዓ ብምስጋእ ምስ ሃገራት ኢሮጳ ብምዃን ሓደ ናይ ሓባር ወተሃደራዊ ኪዳን ክትምስርት እያ ወሲና። እዚ ኪዳን ከኣ እቲ ሕጂ እንዛረበሉ ዘለና ኪዳን ሰሜን ኣትላንቲክ እዩ። ኪዳን ሰሜን ኣትላንቲክ ኣብ ዓመተ 1949 ብኣሜሪካ፣ ብሪጣንያ፣ ካናዳ፣ ፈረንሳ፣ ዴንማርክ፣ ሆላንድ፣ ኖርወይ፣ ፖርቱጋል፣ ኣይስላንድ፣ ላክሰምበርግ፣ ጣልያንን ቤልጅምን እዩ ተመስሪቱ። ድሕሪ 2 ዓመታት ድማ ነቲ ኪዳን ሃገራት ግሪኽን ቱርክን ተጸንቢረንኦ እየን መሊሱ ኣባላቱ ዘበርከተ። እዚ ይኹን እምበር ሕብረት ሶቭየት ህላወ ናይቲ ኪዳን ከስግኣ ብምጅማሩ ንሳ ድማ ነተን ኣብ ትሕቲኣ ዝነበራ ሃገራት ከምኡ ኸኣ ካብ ርሑቕ ትዝውረን ዝነበረት ካልኦት ሃገራት ወሲኻ ብ1955 ኣብ ርእሰ ከተማ ፖላንድ ዋርሰው ኪዳን ዋርሰው ዝበለቶ ሓበራዊ ኪዳን መስረተት። እቲ ሕብረት ሶቭየት ንኪዳን ሰሜን ኣትላንቲክ ንምቅንቓን ዝመስረተቶ ኪዳን ዋርሰው ግና ብ1991 ሕብረት ሶቭየት ምስ ፈረሰት ንሱ እውን ፈሪሱ፣ እቲ ኔቶ ዝበሃል ኪዳን ሰሜን ኣትላንቲክ ግና ክሳብ ሕጂ ቀጻሊ እዩ ዘሎ። ኪዳን ሰሜን ኣትላንቲክ ወላ እውን ሕብረት ሶቭየት ብ1991 ምስ ፈረሰት ሩስያ ብደረጃ ዓለም ጌና ሓንቲ ካብተን ጸለውቲ ሃገራት ዓለም ኮይና ትቕጽል ዘላ ብምዃና ካብ ሩስያ ክመጽእ ዝኽእል ዝኾነ ይኹን ስግኣታት ንምክልኻል ክሳብ ሕጂ ክቕጽል እዩ ወሲኑ። ኣብዚ ክመጽእ ዝኽእል ሕቶ ድማ እዚ ኪዳን ንኣባላቱ እንታይ ዓይነት ረብሓታት ኣለዎ ዝብል ኮይኑ፣ እቲ መልሲ ኸኣ ብመሰረት እቲ ኪዳን ክምስረት እንከሎ ዝገበሮ ስምምዕ ኣብ ኩሉ ዓንቀጻቱ ሃገራት ንሓድሕደን ክተሓጋገዛ ዘገድድ እኳ እንተኾነ፣ ዓንቀጽ 5 ግና እታ ቀንዲ ዕላማ ናይዚ ኪዳን እያ። ኣብቲ ዓንቀጽ ሰፊሩ ከም ዘሎ ኸኣ ዝኾነት ኣባል ናይቲ ኪዳን ብዝኾነት ካልእ ሃገር መጥቃዕቲ ምስ ዝወርዳ፣ እቲ መጥቃዕቲ ኣብ ልዕሊ እተን ኣባላት ናይቲ ኪዳን ከም ዝተፈጸመ ከም ዝሕሰብን ኩለን ብሓባር ኮይነን ከኣ ኣብ ልዕሊ እታ ኣጥቃዒት ሃገር ኲናት ክእውጃ እዩ ዘገድድ። በዚ መሰረት ከኣ ንሓንቲ ካብዚ ናይዚ ሕብረት ሃገር እትጥቃዕ ሃገር ኣብ ሓጺር ግዜ ህላወኣ ኣብ ርእሲ ምድሪ ኣብ ምልክት ሕቶ እዩ ዝኣቱ። እዚ ሕብረት ካብ ዝምስረት ድማ ኣብ ዝተፈላለየ ግዜ ወተሃደራዊ ስጉምቲ ወሲዱ ኣብ ገለ ውግኣት ክሳተፍ ክኢሉ ነይሩ እዩ። ንኣብነት ኣብ ፈለማ 90ታት ኣብ ቦዝንያን ዩጎዝሎቫክያን ካብ ውድብ ሕቡራት ሃገራት ብዝተዋህቦ ስልጣን ወተሃደራዊ ንጥፈታት ከካይድ እንከሎ፣ 11 መስከረም 2001 ኣብ ልዕሊ ኣሜሪካ ድሕሪ ዝተፈጸመ ግብረ ሽበራዊ መጥቃዕቲ ድማ ሰራዊቱ ኣንጻር ኣልቃዒዳን ጣሊባንን ንምውጋእ ናብ ኣፍጋኒስታን እዩ ልኢኹ። ከምኡ እውን ሳዳም ሑሴን ንኩዌት ምስ ወረረ ነታ ሃገር ካብ ወራሩ ንምንጋፍ ዕዉት ወተሃደራዊ ስርሒታት ዝፈጸመ ኮይኑ፣ ኣብ 2003 ድማ ስርዓት ሳዳም ሑሴን ካብ ስልጣኑ ንምዕላው ኣብ ዝተገብረ ውግእ እዚ ኪዳን ቀንዲ ተሳታፊ እዩ ነይሩ። ብጀካ እዚ ድማ ኔቶ ኣብ 2009 ኣብ ወሽመጥ ዓደን ዘንቀሳቐሱ ዝነበሩ ቀርሰንቲ ንምእላይ ኣብ ዝተገብረ ወተሃደራዊ ስርሒት ክሳተፍ እንከሎ፣ ኣብ 2011 ድማ ስርዓት ሙዓመር ኣልቀዛፊ ኣብ ምፍራስ ዓቢ ግደ እዩ ተጻዊቱ። በዚ ኸኣ ኣብዚ እዋን ኪዳን ሰሜን ኣትላንቲክ ኣብ ዓለም እቲ ዝሓየለ ከምኡ ድማ ንሓንቲ ሃገር ኣብ ውሽጢ ውሑዳት መዓልታት ክወርር ዝኽእል ሓይሊ ዘለዎ ኣብ ዓለም ብብርትዕኡ ኣብ ቀዳማይ ደረጃ ዝስራዕ ወተሃደራዊ ኪዳን ኮይኑ እዩ ዝርከብ። ሓይሊ ናይዚ ወተሃደራዊ ኪዳን ከኣ ካብ ዜሮ ዝተበገሰ ዘይኮነ፣ ዓመታዊ በተን ሕጂ ዘለዋ 30 ኣባላቱ ኣስታት 1 ትሪልዮን ዶላር ወጻኢታት ዝግበረሉ ዘመናዊ ኣጽዋራት ዝዓጠቐ ወተሃደራዊ ሓይሊ ዘለዎ ብምዃኑ እዩ። እዚ ኩሉ ገንዘብ ድማ ካበይ ይመጽእ ንዝብል ሕቶ፣ ኣባላት ናይቲ ኪዳን ዝኾና 30 ሃገራት ካብ ጃምላዊ እቶት ሃገረን 2% ኣብዚ ኪዳን የውዕልኦ ብምዃነን እዩ። እዚ ድማ ታሪኽ ኣመሳርታ እቲ ሕብረት ክኸውን እንከሎ፣ ካብ ዝምስረት ኣትሒዙ ከኣ ኣብ ዝተፈላለየ ግዜ ዘጋጥሞ ዝነበረ ሽግራት እንዳፈትሐ ክሳብ ሕጂ ቀጺሉ እዩ ዝርከብ። እዚ ይኹን እምበር ኣብዚ ሕጂ እዋን ፕሬዚደንት ኣሜሪካ ዘሎ ዶናልድ ትራምፕ ናብ ስልጣን ፕሬዚደንትነት ኣሜሪካ ካብ ዝመጽእ ኣትሒዙ ነዚ ኪዳን ሓያል ዝኾነ ነቐፌታ ከውርደሉ እዩ ጀሚሩ። ሕሉፍ ሓሊፉ ድማ ዶናልድ ትራምፕ እዚ ኪዳን እንተዝበታተን ጽቡቕ እዩ ነይሩ ክብል ተዛሪቡ ነይሩ እዩ። ዶናልድ ትራምፕ ግና ነዚ ኪዳን ከጥቅዕ እንከሎ ካብ ዜሮ ተበጊሱ ከም ዘይኮነ እዩ ዝዛረብ። ንሱ ኣብ መግለጺኡ ሃገራት እቲ ኪዳን ከም መሰረት እቲ ዘሎ ስምምዕ ነፍሲ ወከፍ ሃገር እቲ 2% ናይ ጃምላዊ ሃገራዊ እቶት ኣብ ምክልኻል የውፍርኦ የለዋን። ኣሜሪካ ከኣ ዝበዝሐ ወጻኢታት ናይቲ ኪዳን ሸፊና ካልኦት ሃገራት ይብለጻልና እየን ዘለዋ ብምባል እዩ ሃገራት እቲ ኪዳን 2% ክኸፍላ ኣለወን፣ እጃመን ከኣ ከበርክታ ኣለወን ክብል እዩ ተቃውሞ ኣስሚዑ ዝነበረ። እዚ ይኹን እምበር ዶናልድ ትራምፕ ኣብ ልዕሊ ኪዳን ሰሜን ኣትላንቲክ ዘልዕሎ ወቐሳ ካብ ክልቲኦም ሰልፍታት ሃገሩ ተቐባልነት ኣይረኸበን ጥራይ ዘይኮነ፣ ሃገሮም ካብቲ ኪዳን ክትወጽእ ከም ዘይደልይዋ እዮም ተዛሪቦም። ኣብዚ እዋን ከኣ ኣሜሪካ ካብቲ ናይቲ ኪዳን ወጻኢታት እቲ 70% ትሽፍን ብምዃና ኣብቲ ኪዳን እታ ዝበዝሐ ባጀት እትስልዕ ሃገር ኮይና እያ ዘላ። ከም መግለጺ ብዙሓት ወገናት እንድሕር ኮይኑ ግና ቀንዲ ምኽንያት ናይዚ ኣሜሪካ ብወተሃደራዊ ዓቕሚ ጥራይ ዘይኮነ ብቆጠባ እውን ርእሰ ሓያላን ዓለምና ብምዃና ካብቲ ካብ ጃምላዊ እቶታት ዝመጽእ ኣብዚ ኪዳን ዝፈስስ ገንዘብ ምስተን ናይተን ካልኦት ሃገራት ከተወዳድሮ እንከለኻ ብዕጽፍታት ከም ዝዛይድ እየን ዝገልጻ። በዚያ ድማ ኣሜሪካ ኣብዚ እዋን ዝለዓለ ባጀት ናይቲ ኪዳን ትሽፍን ዘላ። ካልእ ኣብ ኪዳን ሰሜን ኣትላንቲክ ሕልፍ ኢላ መዛረቢ እትኸውን ሃገር እንድሕር ኣላ፣ እታ ናብቲ ኪዳን ብ1952 ዝተጸንበረት ቱርክ እያ። እታ ሃገር ኣብ ዓመተ 2019 ኣብ ወርሒ ጥቅምቲ ኣብ ልዕሊ ኩርዳውያን ሓይልታት በይናዊ ስጉምቲ ብምውሳዳ ኣብ መንጎ ኣባላት ሃገራት ፍልልይ ኣምጺኡ ነይሩ እዩ። ከም ውጽኢት ናይዚ ኸኣ ካብተን 28 ኣባላት ኤውሮጳዊ ሕብረት እተን 22 ንቱርኪ ዝኾነ ኣጽዋር ከይሸጣ እየን ተሰማሚዐን። ኣብዚ እዋን ከኣ ንቱርኪ ኣጽዋር ዝሸጣ ሃገራት ፈረንሳ፣ እስፓኛ ከምኡ ድማ ብሪጣንያ እኳ እንተኾና፣ ምስ ግዜ እንዳዓበየ ዝኸይድ ዘሎ ዝምድናን ሩስያን ቱርክን ግና ኣብ መንጎ ኣባላት ኪዳን ሰሜን ኣትላንቲክ ስግኣት ይፈጥር እዩ ዘሎ። ካብዚ ወጻኢ ኸኣ ኣብዚ ዓመት ቱርኪ ኣብ ሶርያ ኣብ ልዕሊ ወተሃደራታ መጥቃዕቲ ተገይሩ ህይወቶም ምስ ሰኣኑ፣ ኪዳን ሰሜን ኣትላንቲክ ከም ኣባሉ መጠን ዝኾነ ሓገዝ ኣይገበረን ብምባል ነቲ ኪዳን ክትነቕፎ ከምኡ ድማ በይናዊ ስጉምቲ ክትወስድ ትረኣየ ነይራ እያ። ብተወሳኺ ድማ ቱርኪ ነቲ ናይ ኣሜሪካ ጸቕጢ ዕሽሽ ብምባል S-400 ዝዓይነቱ ምዕቡል መከላኸሊ ሚሳይላት ካብ ሩስያ ብምግዛኣ፣ ኣሜሪካ እቲ ስራሓት ሩስያ ዝኾነ ስርዓተ ምክልኻል ምስተን ቱርኪ ካብ ሃገራ ክትገዝአን ዝሓተተት F-35 ዝዓይነተን ነፈርቲ ኣይከይድን እዩ ብምባል ናብ ቱርኪ ነተን ነፈርቲ ምሻጥ ኣጊዳ ኣብ መንጎተን ክልተ ኣባላት ኪዳን ሰሜን ኣትላንቲክ ዝኾና ሃገራት ዘይምስምማዕ እዩ ተፈጢሩ። ብሕጂ ኸኣ እዚ ኪዳን ንኽንደይ ዓመታት ክቕጽል እዩ ዝኾነ ዝፍለጥ እኳ እንተዘየለ፣ ሓለፍቲ እቲ ኪዳን ግና ሩስያ ክሳብ ዘላ እዚ ኪዳን ሰሜን ኣትላንቲክ ዝበሃል ውድብ ንሃገራቱ ንምክልኻል ህላወኡ ቀጻሊ ከም ዝኾነ እዮም ዝገልጹ። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።